እሺ ደቂ ዓበይቲ፣ ኮካኮላ ትሰትዩ እኒኦኹም ዶ? ኮካኮላ ብጣዕሚ ኣብ ህይወትና ሓደገኛ እዩ፣ ጠንቀኛ እዩ ልብል ቪድዮ ርእየ ማለት እዩ። ያው እዚ ቪድዮ እኳ ቀደም እየ ርእዮ፣ ግን ሎም መዓልቲ ሒዘዮ መፅየ እኒኹ። ክሓተካ እንዶ ክሰት ዓርከይ፣ ጋልን ወድን ቤስት መሓዙት ክኾኑ ይኽእሉ ዶ? ጓልን ወድን መሓዙት ክኾኑ ይኽእሉ ዶ? እሺ። እሺ ደቂ ዓበይቲ፣ ንስኹም ቀደም ቆልዑት እናሃለኹም እንታይ ተሸዊድኩም ነይርኩም? እዚ ቪድዮ እዚ ሰሚዕናዮ ንመለስና። እንታይ ኢና ተሸወድና ነይርና ዝብል ብጣዕሚ መስሓቅ ዝኾኑ ነገራት እዮም፣ ሰሚዕናዮም ንመለስ ማለት እዩ። ማዕረይ እባ። ወይ። እሺ። ሕስ ኣነ ተሞይተስ ትበኪ ዲኻ? ዋ። ክበኪ ዓይነት ሕቶ እዩ። ብጣዕሚ ክሓዝን። ኣይ፣ ርግጠኛ ዲኻ? ርግጠኛ እዋ፣ ተኾንኺ። እሞ እሺ፣ ሃሚሃም ትበኪ ዶ ሕዚ ተርእየኒ? ዋይ። ኖ፣ ኖ፣ ኖ። መጀመርያ ዶ ሞይትኺ ተርእይኒ? ሎማዓንቲ ንመሃሮ ብዛዕባ ጥዕና እዩ። መምህር። ስፖርት። ስብሒ ቀንሱ። ስብሒ ተዘይቀኒስኩም ዝውውር ደም ጠጠው ያብል፣ ሃንደበት ጸጥ ትብሉ፣ ሽዑ ሰይጣን ቀቲልዎ ይበሃል። ዋ፣ ሰይጣን ከዳ። ሰይጣን ዝበሃል የለይ። ሰይጣን ናይ ወዲ ሰብ ስብሒ እዩ፣ ስብሒ። ኣብ ሰውነትኩም ጻዕዳ ዋህዮታት ክተራብሑ ኣለኩም። እሞ ከመይ ጌርና? ጻዕዳ ዋህዮታት ዝራብሕሎም መንገዲ ጻዕዳ ሽጉርቲ ወለስ ምብልዑ። እንቋቑሖ። ትክክል መምህር ዝበካ። ናበልዐ ዘምህር። ፈሳሲ ነገር ከዓ ትወስዱ። ዋይ። ቅንያ መምህር በቃ። ናበልዐ ዘምህር። ዝበልካ እና ተዘይጌርና ኸ? ላላ መይትኩም ትሓድሩ። ያ ዋዛ ምስ ቁም ነገር መምህር ማለት ሃምዚ በቃ ማለት ናበልዐ ዘምህረካ ማለት እዩ። እሺ። ኣነ ብፍቕሪ ፌንት ክእክል ቀሪበ እየ ዘለኹ። በጃኻ ንሓዳር ሕራይ በልኒ። ንሓዳር? ከመይ ኢለ ኣነ ንሓዳር? ታግዱ። ቪትስ መኪና ኔካ? ቪላ ገዛ ወይ ፎቅ ገዛ ኸ ኔካ? እንታይ ማ ትለኻ ሓዳር ሓዳር ትለኻ ደፋር? ዋይ፣ በቃ መኪና ለይብሉ፣ ፎቅ ለይብሉ፣ ገዛ ለይብሉስ በቃ ሓዳር ክኾነ ይኽእል እዩ ማለት ድዩ? ዋ። እንታይ ዓይነት ግዜ ኢና በፂሕና ብስሩ? ዘይተረደእክ እኮ ቪትስ ዘይኮነስ ኣርባዕተ ሃይሉክስ እየን ዘለዋኒ። ቪላ ገዛ ዘይኮነስ ሓሙሽተ ዓበይቲ ህንፃታት እዩ ዘለዋ። ውይ፣ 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 ኣበይ እማ እኒኦ? ኣረ ክቕበለካ እየ። ገና ኣብ ሕልመይ ዘሎ እኮ እዩ እዚ። ሰሪሐ ረጊፀ ምስ ሃፍተምኩ ሓደ መዓልቲ ከም ኣኽለኪ። ኣረ ብስሩ ማለት ሃምዚ ዓይነት ደቂ ኣንስትዮ ኣለዋ ድየን? ብሓቂ ኣነ ግራ ኢላትየን ኣሎ ማለት፣ ሃፍቲ ለይብሉስ በቃ ኣይእትየካይ፣ ሃፍቲ ለይብልካስ ኣይእትየካይ። ንዛ ሃፍቲ ድያስ ወይ ነቲ ሰብ እያ ደልያ እኒኣ? ኣነ እኮ ግራ ኢላትየን ሓደ ሓደ ግዜ ማለት ክንዲ ዝለኣክል ዓርሰ ፍትዮት ኣብ ባዕልካ ምሕዳር ሲ ጽቡቕ ዶ ይኾን? በቃ እንድሕር ሃፍቲ ለይብሉ፣ እንድሕር ንስኻ ለይትርባሕ፣ እንድሕር ንስኻ ኣሚናትሉ እንድሕር ለይኣተየት ሲ በቃ ሓዳር ኣይገብሪ፣ ምስኡ ክዓቢ ኢሉ ኢላ ኣተሓሳስ ይጠፍእ ኣሎ ማለት እዩ። እና እዚ ነገር እዚ ሓቂ ድዩ ማለት ክቕየር ኢሉ ኣለዎ ብትኽክል። ዋ። እሺ። ጀሪካን ሕከም፣ ጀሪካን ሕከም። ባዕስ ጀሪካን። ጀሪካን ይምዓረ። ጀሪካን ስለ ኣለኽዎ ማለት እዩ። ዋላ 12 ዓመት እዩ ኢለ ተልብለካስ ብናትካ ቋንቋ ብኸመይ ምገለጽ? ስእሉ ናተይ ሰዓታት ወግዒ፣ ለኣረገ ቀልዲ፣ ስእሉ ለሓለፈ ዓመተ ምህረት 19 ገለ መለ ዓመተ ምህረት። ብሓፈሽኡ ድማ ብእንግሊዝኛ ያው ፓስት ቴንስ ኢልና ኢና ንጽውዖ። ብእንግሊዝኛ ፓስት ቴንስ ኢልና ኢና ንገልጾ እያ። ዝሮ ዝሮ ያው ኣምሂርዋ እዩ ማለት እዩ። ዝሮ ዝሮ ኣምሂርዋ እዩ። ንሳ ጓል 19 ዓመት እየ እንድያ ትብለላ። እሱ እንደገና ናይ 60ታት ወግዒ ኢልዋ። ጓል 60ታት ኢኺ ማለት እዩ። እና ካብ 60 ላብዚ ጓል 70፣ ጓል 60 ገለይ ዓመት ኣብ ዝኾነት እዩ ልግምት ኣሎ ማለት እዩ። ብኣሽሙር መልሲ ማለት እዩ። ሰይጣን እንገርኪ። ኣንቲ ብላይ፣ ብላይ እውን ብላይ። በደው፣ በደው፣ በደው ክትብል ዕድመ ሓሊፍኪ። ንስኺ ክትደልዮም ዘለኺ እምበኣር። ንሶም ዝደልዩ፣ ዝደልየኪ የለን ማለት እዩ። ሓሊፍኪ በደው። ነገር ወላዲ። ክሓተካ እንዶ ክሰተ ዓርከይ፣ ጋልን ወድን ቤስት መሓዙት ክኾኑ ይኽእሉ ዶ? ጓልን ወድን መሓዙት ክኾኑ ይኽእሉ ዶ? እሺ። እቲ ወዲ ገንዘብ ዘይብሉ እንተኾይኑ ዶ? ገንዘብ ዘይብሉ እንተኾይኑ ብሓደ ዓርክቲ ክኾኑ ይኽእሉ እዮም። ጓልና ወዲ በስቲ ዓርክቲ ክኾኑ ይኽእሉ እዮም ማለት እዩ። ገንዘብ እንተሃልዩ እውን ኣይኾን እዩ ማለት ድዩ? እሺ፣ ለማኒ ፀብሒ። ኣይ፣ በቃ። ከመይ ውዒልካ በላይ ሓወይ? ሰላም በርሀ። እንታይ ደኣ እንጀራ ሒዝካ? ኣንታ እታ መድሂን እንድያ ገዛ ጋሕ ኣቢላሲ ናበይ ከም ዝዘወረት ዋ። ፀብሒ ከዓ ዘይሰረሐት። እንታይ እሞ? ከይመሳሕኹ ናብ ስራሕ ካብ ዝምለስሲ ክትፀብሐለይ እሞ በሊዐ ክኸይድ። እንታይ ተስግፍ? ዋ፣ ድኩስ ደቕንስ ንዘልካ። እራ ሽሮ ክፀብሐልካ። እንታይ ሽሮ? ስጋና ጨነወንስ ዋ፣ ዓፅሚ ሕውስ ኣቢልካ ነፅውሓዮ። ኣይፀብሕን። ደጓል። ሞሰሙን እንጀራ ሒዝካ መፂኻ ዝፀብሐ ተፀብያ። ቆማጥ፣ እንትን ነው። ቀደም ተጠራጢረዮ እምበር ስጋ ክትገዝእ ከይዳ ትኸውን መድሂነይ። ጨና ዝቐተልካና እኳ ኣይገድም። ገዛ የለኒ። ገዛ የለኒ። እንታይ እማ ዘመራ እዚ? እንትን ነው። ቀደም ተጠራጢረዮ እምበር ስጋ ክትገዝእ ከይዳ ትኸውን መድሂነይ። ጨና ዝቐተልካና እኳ ኣይገድም። ገዛ የለኒ። ገዛ የለኒ። ኧረ፣ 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 ኧረ። ከምዚ ዓይነት ፈኸራማ የለ ይብስሩ። ኧረ፣ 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 ከብዱ ይነኩሊ። ስቆሎ እኮ እያ ትኾን ኣብ ላዕሊ። ዋ። ዋ። ኧረ በስመ ኣብ። እንታይ እዚ ግን ስፖርት ድዩ እንታይ እዩ? እዚ ንጥዕና ጽቡቕ ይኾነ። እሺ፣ ስሱዕ ሰብኣይ። በረ። ኣታ በረ። ኣቤት፣ ተኾንካ። ዋ፣ ታራ ኾንካ ኣፍንጫኻ ነኺስካ። ምኽንጃርካ፣ ኣይትፈልጠኒ፣ ኣይፈልጠካ። ካብ በዝሒ ሰላም ከይትብለኒ። ዋ፣ ሃገረካ። ሰብ ኣብ ናይ ጓለይ መርዓማ ዳሰራሕኹ፣ ኣሰለፍኩ፣ ዳሰፍረስኩ፣ ሳልስቲ፣ ሓማውቲ፣ ዳበልካ እኮ ሰሙን ሙሉእ ደኳዕኳዕ ኣቢልካ እንታ ዝርኢ። ደሓን ዲኻ ደኣ ሃንደበት ናብ ናይ ጓልካ መርዓ ኣቲኻ? በላይ ሻጥር፣ ዋ፣ ጓልካ ሓዊኻ ክተምርዖ፣ ዋ፣ ኣታ ንዓይ ዘይትዕድመኒ፣ እንታይ ከየልዕልካ እየ? ዋ፣ ኣይጠዓኻን ሎማዓንቲ። ናይ ኣየነይቲ ጓል ተውግዕ ኣለኻ? ኣንተ ደሓን ፋሕፋሕ ትብል፣ ዘጓል። ሓንቲ እንድያ እታ ጓልካ። ቆልዓ እኮ እያ። ገለባ እኮ እዩ ነይሩ። ገለብ ድዩ ነይሩ? ዕላል ክሰምዕ ከለኹስ ክጥርጥር እኮ ነይሩኒ። ኣነ እኮ፣ ኣንታ በላይ ሓወይ፣ ከመይ ከቐኒኻ? ዘጓል። ሓቁ፣ ዋ፣ ይግበአኒ እኮ እዩ ስር። መን ዶ ሕማቕ ትዛረብ ኢሉኒ? ኣብ ክርስትና ከይትርስዐኒ። ኣብ መርዓ ግዜ ዝተበልዐ እኮ እዩ ኣናሲሕዎ። ኣብ መርዓ መፂኻስ እንድዝበልዕኻ ምናምን ምናምን። ናይ ጥዕና ድዩ እዚ? ዋይ፣ ዋይ። ማእኸል መንገዲ። ውይ፣ ጀረ ዘይብለይ። ሓዚ፣ ሓዚ። መፀ፣ መፀ። መን እዩ? ኣስሚትኻ። ተኖርማል ትምጻእ ኣኻ እንኳን ረዳእይ ነው ወንድሜ፣ ዋ። ይስምዋ፣ ትምጻእ። በቃ። ወለክ። ዋ፣ ኣንተ፣ እንታይ ዝርኢ ዘለኹ? እንታይ ትርኢ? ኣንተ ከላደ ነዚኣ ኸ? ጽንሕ እንደ ጽንሕ ክነረድእኪ፣ ዋ። ከምኡ ኣይኮነን ከም ትሓስቢ። ሓዘ ማዕደ፣ ዋ። እታ እንዳ ኮይና ደኣ፣ ዋ። ሲጀመር በዚ ከኣ ስምዑ እያ፣ ወለክ። ኣንተ ሰማ ስለ ዝረኣኹ ሰቃ ኣነ ሸርምጣ እየ ትብል ዘለኺ። ሸርምጣ ኢልካ እምበር ኣብርሕለይ። ሕጂ ኣነ ሓደ መዓልቲ ንወደይ ተቐምቂመ ርእሲ ቀምቃማይ ማለት እዩ። ከመይ ገይሩ ዘይመስል ዋ፣ ዘይመስል፣ ዋ። ወለክ፣ ስምዕ እንዳ። ንወዱ ሕጂስ ሓንቲ መዓልቲ ኣሚሮስ መምህር ኢኺ ትብልዮ? እንድዒ፣ ሓንቲ መዓልቲ ገዛ ስራሕ ይስኣን መምህር እየ ማለት ድዩ? ዘይመስል ዘረባ እስኪ ይዛረብ እዩ። ኣብ ዓለምና ክንደይ ወዳት ኣለዋ? ዓፊኖም እኮ በቃ። 2 ብልየን። ኣጓላትከ? 5 ብልየን። እሞ እንታይ ደኣ ትብሊ ኣለኺ? ሰምዓያ ማለት እንታይ? ዋ፣ ኣረ ክንደይ እዮም ዘብጽሓና ምሕሰቡ? ዋ፣ ክልተን ፍርቅን በጻሕና። ሕጂ ድማ ብውግእን ብገለን ተወዲእና ኢና ወዳት። ኦ፣ ዲኣ ተወዲእና ዶ? በብሰ ከክሰሰ ጻሕና። እሞ እንታይ ደኣ ትብሊ ኣላ እዚኣ ተኣምረኛ? ኣረ ስማዕ እንዶ። ስራሕ ሓንቲ ደሪብካ ዶ ከምዚ ዳ ሰለስተ ደሪብካ ዳ ከኣ ክትብላ። ዓቢ ኣይኮን ዝኾይኑ ማይ ትድሊ። ስስዕቲ እያ። ወይ! ንዓይ ስስዕቲ እያ፣ ወደይ ንዓና እዩ። ኦ፣ ተኸይክ ካልኣይ መዓልቲ ናብ ሞባይለይ ከይትድውሊ። ዋይ ዓፈና፣ ዋይ ዓፈና፣ ዋይ ዓፈና። እ? ከምዚ ዓፈና እኒኦ። እሺ ደቂ ዓበይቲ፣ ንስኹም ቀደም ቆልዑት እናሃለኹም እንታይ ተሸዊድኩም ነይርኩም? እዚ ቪድዮ እዚ ሰሚዕናዮ ንመለስና። እንታይ ኢና ተሸወድና ነይርና ዝብል ብጣዕሚ መስሓቕ ዝኾኑ ነገራት እዮም፣ ሰሚዕናዮም ንመለስ ማለት እዩ። እሺ፣ ሰላማት ደቂ ዓበይቲ፣ ሎማዓንቲ ለለ ማለት እዩ። ቀደም ቆልዑ ኮይና ማለት እዩ፣ ልመስለና ነበረ ኢና ሒዝናልኩም መፂና ኢና። ካብኡ ኣለኹም ዶ ፎሎ ላገርኩም ደቂ ደታ እዩ፣ ፎሎ ኣይትገብር ኣለኹም። ቀደም ቆልዑ ኮይና እንታይ ይመስለኒ ነይሩ ኣነ መሲልኩም? ዝኾነ እነውሽን ሓሚሙ ገለ ክበሃል ተሎ፣ እነውሽን ፍጥኖም ነብስኻ ትኳዕ ትኳዕ ክወፀካ ተሎ ገለ። እዘን እነውሽን ዝበሃላ ኣነ እንታይ ይመስለኒ ነይሩ መሲልኩም? ዝኾነ ዓባይ ሰይቲ ረጓድ ጸሊም በላ ሰይቲ ድንቡሽቡሽ ለላ እንመስለኒ ነይራ። እሰን ተሓሊፈ ልተተሓዝ ኮይኑ ይመስለኒ ነይራ። ኣነ ደሞ ልመስለኒ ነበረ ኣብ ግድሚ ኮይንካስ ሰማይ ልንካ እዩ ልመስለኒ ነይሩ። እናስ መኣዘ ኢላ ኣብዚ ግድሚ ብኸመይ? ነይሩ ሽካዕ ኸዚ ማለት እዩ። ሰማይ ትነክእ። ኣብ ከረን ኮይንካ ማለት እዩ። ኣነ ደሞ ጨረት ሙሉእ ዕምባባ በሊዕኻስ ልፅገብ ይመስለኒ ነይሩ። ኣነ ደሞ ቆልዓ ኮይነ ልመስለኒ ነይረ ማለት እዩ። ከምዚ ፋዘር ኣብ መኪና ክዳን ስፌ ክሎ እንተሎስ ዝኾነ ፅርግያ ይዝርጋሕ እሞ መኪና መፅያ ኖ ኖ ኖ ኖ። ኣነ ደሞ ልመስለኒ ነረ ቀደምሲ ድሽ ትግዛእ ተለስ ካብ ገዛ ለይውፃእ እዩ ልመስለኒ ነረ። ተተገዚኡ ኣይወፅእ ካብ ገዛ። እሺ ናይ ደለም ኣዋዋዋ ፓይለት ለወድቕ ይመስለኒ። ፓይለት። ኣነ ዝመስለኒ ነበረ ኣጓላሲ ብሕምብርተን እዩ ዝወልዳ ዝመስለኒ ነይሩ። ኣነ ደሞ ቀደም ማለት እዩ፣ እል ሙዳ ዓሊ ገለ እዞም ጋዜጠኛታት ብድሕሪት ለኣቲ ዝመስለኒ ነይረ ኣነ ቲቪ። ሮቤል ድጋሚ ነይ ግዲ። ኣነ ደሞ እዚ ፈተና ደፊነየ ገለገለ ትብል ተሎ ማለት እዚ ሓመድ ልድፈን እዩ ዝመስለኒ ነይሩ። ፍሒሮም ፍሒሮም። ቀደም ንሕና ትምህርቲ ወዲቕና ገለ ዝበሃል መስለናስ ካብ ፎቕ ምውዳቕ ገለ እዩ ዝመስለኒ ነይሩ። እስኹም ለ ቆልዑ ኮይንኩም ልመስለኩም ነበረ ኣብ ኮሜንት ጸሓፉልና ደቂ ዓበይቲ። እሺ ደቂ ዓበይቲ፣ ንስኹም ኸ ቀደም ቆልዑ እናሃለኹም ልመስለኩም ዝነበረ እንታይ እዩ ልብል ሓሳብኩም ኣብ ኮመንት ጸሓፉልና ማለት እዩ። እሺ ደቂ ዓበይቲ፣ ኮካኮላ ትሰትዩ እኒኦኹም ዶ? ኮካኮላ ብጣዕሚ ኣብ ህይወትና ሓደገኛ እዩ፣ ጠንቀኛ እዩ ልብል ቪድዮ ርእየ ማለት እዩ። ያው እዚ ቪድዮ እኳ ቀደም እየ ርእዮ፣ ግን ሎም መዓልቲ ሒዘዮ መፅየ እኒኦኹ። እስቲ እዚ ቪድዮ ንከታተሎ ማለት እዩ። በዚህ መጠጥ ምክንያት አንድ ቀን መታመማችሁ አይቀርም። ይህ ምን ይሉታል? ዜሮ ሹገር ይሉታል። ኮካ ኮላ እናንተን ለመሸወድ ማለት ነው። ብዙ ሰው ነቅቶ ኦ ኮካ ኮላ ብዙ ሹገር አለበት፣ ስኳር አለበት ብሎ መንቃት ጀመረ። ከዛ አሁን ምንድነው ያደረጉላችሁ እናንተ? ዜሮ ሹገር፣ ስኳር የሌለው መጠጥ ይሄውላችሁ። ከዛ ሀበሻ ሙሉ ኮካውን ሽሽ ያደርግና ቀኑ ሙሉ እየጠጣ ይውላል። ግን ይሄ የእናንተ ትልቁ ህመም እንደሆነ ታውቃላችሁ። አንድ ቀን በዚህ መታመማችሁ አይቀርም። ታይፕ 2 ዳያቢቲስ ብትሉ፣ እንደነ ሃይ ብለድ ፕሬሸር፣ እንደነ ካንሰር የሚመጡት ከዚህ ነው። ምክንያቱም እናንተ ማየት ያለባችሁ እነዚህ ኢንግሪዲየንቶች ነው። እነዚህ ኢንግሪዲየንቶች ያስደነግጣሉ። ባይገርማችሁ በስኳር ፋንታ ያስገቡት ማጣፈጫዎች ትደነግጣላችሁ እናንተ። ይህ ደግሞ ሰውነት መቀነስ አላማ ካላችሁ ምንድነው የምትሆኑት? ኢቭን ግማሽን ብትጠጡ ሰውነታችሁ ኢንሱሊናችሁ ሰማይ ይደርሳል። ሰውነት መቀነስ የማይታሰብ ነው። ሰውነታችሁ ማስተካከል ከፈለጋችሁ እባካችሁ ዳየት ኮክ ቢሆን ኮካ ኮላ ቢሆን አስወጡ ከህይወታችሁ፣ አያስፈልጋችሁም። እሺ ሰሚዕኹሞ ዶ? እስኪ ብዛዕባ እዚ ሞያ ዘለኩም ሰባት ወይ እንደገና ኣፍልጦ ዘለኩም ሰባት ትኽክል ድዩ ወይስ ዝኾነ ዝተጋገየ ኢንፎርሜሽን ድዩ ወይስ ትኽክል እዩ? ማለት ኣዶንያ ሃምዚ ዝገለጾ ማለት እዩ። ትኽክል ድዩ ወይስ ሃመይ እዩ ልብልሲ በቃ ብሃመይ ንኣምኖ ልብል ግን ትፈልጡ ሰባት ተሊኹም ሓሳብኩም ኣብ ኮመንት ተጽሕፉልና ብጣዕሚ ሓሪፍ እዩ ማለት እዩ።